ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎሚ ሰሉስ 2 ሚያዝያ ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክንቐድም። ኣገልግሎት ክሊማ ሽወደን SMHI ኣብ ሰፊሕ ከባቢ ማእከላይን ደቡባን ሽወደን በረድን ሓያል ንፋስን ክህሉ ምዃኑ ብምምልካት መጠንቀቕታ ምውፅኡ። ኣስታት 100 ዝተፈላለያ ክፍልታት መንግስታዊ ጽላት ካብቲ ናይ 11 ሰዓታት ነዊሕን ዕረፍቲ ግዜ ዝድንግግ ሓድሽ ሕግታት ነጻ ክኾና ምምልካተን። ኣብ ደቡባዊ ፊንላንድ ከተማ ቫንታ ኣብ ዝርከብ ቤት ትምህርቲ ቪርቶላ ተኹሲ ምግጣሙ። ፊንላንድ ዋጋታት ኣባይቲ የንቆልቁል ምህላው ከምኡውን ባጤራ ኖርወይ መሊሱ ምድኻሙን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ። ኣገልግሎት ክሊማ ሽወደን SMHI ኣብ ሰፊሕ ከባቢ ማእከላይን ደቡባውን ሽወደን በረድን ሓያል ንፋስን ክህሉ ምዃኑ ብምምልካት መጠንቀቕታ ኣውፂኡ። ተመሓላሊፉ ዘሎ መጠንቀቕታ ብጫን ኣራንሾንን እዩ። ኣብ ገለ ከባቢታት ድማ ክሳብ 30 ሴንቲሜትር ዝርግዱ በረድ ክወርድ ትፅቢት ተገይሩሎ። እቲ ኩነታት ኣየር ንጽርግያ ዘይምቹእ ክገብሮ ስለ ዝኽእል መራሕቲ መካይን ክጥንቀቑ ኣብ SMHI ክኢላ ሜትሮሎጂ ማግዳሌና ፎለርስታድ ኣተሓሳሲባ ኣላ። ኣስታት 100 ዝተፈላለያ ክፍልታት መንግስታዊ ጽላት ካብቲ ናይ 11 ሰዓታት ነዊሕ ናይ ዕረፍቲ ግዜ ዝድንግግ ሓድሽ ሕግታት ነጻ ክኾና ኣመልኪተን። እዚ ማለት ኣብቲ ጽላት ዝዋፈሩ ሰራሕተኛታት ኣብ መንጎ ዝተዘርዘሩ ፈረቓታት ናይ 11 ሰዓታት ዕረፍቲ ከድልዮም እዩ ማለት እዩ። ርግጽ እዩ ኣገልግሎት ሄሊኮፕተርን መዕበይ ህጻናትን ካብቶም ናጻ ዝኾኑ ሰባት እዮም። እዚ ሕድገት ናይ ምግባር ጉዳይ ብብዙሓት ሰራሕተኛታት ይጥለብ ምህላው እዩ ዝግለጽ ዘሎ። ወይ እዚ ሕድገት ክግበረልና እዩ ወይ ድማ ስራሕ ከቋርጽ እየ ትብል ኣብ ጋሊቫረ እትርከብ ነርስ ፓራሜዲክ ፓር ኦላንደር። ኣብቲ ኣስትራል ሆስፒታል ልዕሊ ፍርቂ ኣውቲስቲ ኣምቡላንስ ስርሖም ብምቁራጾም ኣምቡላንሳት ክስረዛ ተገዲደን ኣለዋ። ክፍሊ ፖሊስ ምብራቓዊ እስሙይ ፊንላንድ ሎሚ ንግሆ ብዝሃበ ሓበሬታ መኮንናቱ ቅድሚ ሰዓት 9:10 ንግሆ ተኹሲ ኣብ ዝተፈጸመሉ ቦታ ከም እተረኽቡን ድሕሪ 1 ሰዓት ዝወፅእ ሓድሽ ሓበሬታ ድማ በቲ ተኹሲ ዝተጠርጠረ ሰብ ኣብ ትሕቲ ቁፅፅር ፖሊስ ከም ዘሎ ዘመልክት ምዃኑን ተሓቢሩ። ብመሰረት ጸብጻብ YLE እቲ ጥርጡር ኣብ ሄልሲንኪ ኣብ ትሕቲ ቀይዲ ከም ዝኣተወ ተገሊጹ ኣሎ። በቲ ተኹሲ ሰለስተ ሰባት መጉዳእቲ ከም ዝበጽሖም ይእመን ክብል ኣፈኛ ፖሊስ ሓቢሩ ኣሎ። እቲ ብተኹሲ ዝተጠርጠረ ሰብን ግዳያትን ኩሎም ዕድሚኦም 12 ዓመት ምዃኖም ክፍሊ ፖሊስ ምብራቓዊ እስማ ሓቢሩ ኣሎ። እቲ ቬርቶላ ዝበሃል ኩለ መዳያዊ ቤት ትምህርቲ ኣብ ክልተ ቦታታት፣ ሓደ ኣብ ሊልያንቲ፣ ሓደ ድማ ኣብ ዮኪራንታ ኣስታት 800 ተምሃሮን 90 ሰራሕተኛታትን ኣለዎ። እቲ ተኹሲ ኣብ ዮርካንታ ዝተፈጸመ እዩ ዝመስል ክትብል እታ ዕለታዊት ጋዜጣ ሄልሲንኪ ሳኖማት ጸብጺባ ኣላ። ስታቲስቲክስ ፊንላንድ ዝሓለፈ ሓሙስ ኣብ ዝሃቦ ጸብጻብ ዋጋታት ዝኣረገ ኣባይቲ ኣብ ኩባንያታት ኣባይቲ ብፍላይ ኣብ ዓበይቲ ከተማታት ኣብ ቫንታ ብ10.4 ሚእታዊት፣ ኣብ ሄልሲንኪ ብ7.1 ሚእታዊት፣ ኣብ ኦውሉ ድማ ብ6.8 ሚእታዊት ከም ዝወረደ ሓቢሩ። ሽዱሽተ ዓበይቲ ከተማታት እታ ሃገር ኣብ ዝሓለፈ ዓመት ብ6.1 ሚእታዊት ምንቁልቋል ከመዝግባ እንከለዋ፣ ርእሰ ከተማ ዞባ ድማ ካብ ዝሓለፈ ዓመት ብ6.7 ሚእታዊት፣ ካብ ዓበይቲ ከተማታት ወፃኢ ዝርከባ ከባቢታት ከዓ ብ4.4 ሚእታዊት ምጉዳል ዋጋ ኣባይቲ ኣመዝጊበን ኣለዋ። ብዘይካዚ መጠን መሸጣ ነኪዩ ወከልቲ ኣባይቲ ኣብ ለካቲት 2024 ካብቲ ኣብ ለካቲት 2023 ዝነበረ ብ15 ሚእታዊት ዝወሓደ ድለላ ኣርእዮም ኣለዉ። እዚ መባእታዊ መረዳእታ ገለ ተስፋ ምህላው ዘመልክት እዩ። ዋጋታት ዘገልገሉ ኣባይቲ ኣብ ኩባንያታት ኣባይቲ ካብቲ ዝሓለፈ ወርሒ ብ1.4 ሚእታዊት ወሰኽ ኣርእዩ፣ ኣብ ኩለን ዓበይቲ ከተማታት እውን ወሰኽ ምምዝጋቡ ተጸብጺቡ ኣሎ። ኣብ ወርሒ ለካቲት ኣብ ዞባ ርእሰ ከተማን ወፃን ምቅይያር ዋጋታት ገዛውቲ ካብቲ ትጽቢት ዝተገብረሉ ዝሓሸ እዩ ነይሩ። ኣብ መጀመርታ ዓመት ዝተዓዘብናዮ ምዕባለ ነጸብራቕ ናይቲ ኣብ መቐየሮ ዓመት ኣብ ተግባር ዝወዓለ ለውጢ ሕጊ ግብሪ እዩ። እዚ ድማ ሸመትቲ ኣብ መወዳእታ ዝሓለፈ ዓመት ስጉምቲ ክወስዱ ዘተባብዕ እዩ ነይሩ ክብል ላዕለዋይ ክኢላ ስነ ቁጠባ OP ፋይናንሻል ግሩፕ ዩና ዊንድግረን ንሄልሲንኪ ሳኖማት ገሊጹ ኣሎ። እቲ ለውጢ ነቲ ኣብ ወርሒ ጥሪ ክሳብ ለካቲት ዘጋጠመ ዝተሓተ መጠን መሸጣ ዘመልክት እዩ ይብል። ዋጋታት ኣባይቲ ካብቲ ወሃብ ኣገልግሎት ፋይናንስ ዝሓሰቦ ቁሩብ ዝሓሸ ግዜ እኳ እንተመጾ፣ ዝያዳ ትርጉም ዘለዎ ምሕዋይ ግን ኣብ ንጥፈታት ዕዳጋ ዝምርኮስ ምዃኑ ዊንድግረን ይዛረብ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና፣ ኣብ መወዳእታ ዋጋ ባጤራ ኖርወይ ክሮና ኣብ መወዳእታ በዓል ፋሲካ ምንቁልቋል ኣርእዩ። እቲ ናይ መወዳእታ ምንቁልቋል ትማል ሰኑይ ፋይናንሳዊ ዕዳጋታት መብዛሕትኡ ክፋል ዓለም ክፉት ኮይኑ ኣብ ዝወዓለሉ እዩ ተኸሲቱ። ገለ ፋይናንሳውያን በዚ ክስተት ንጸጋማይ ማእከል መንግስቲ ኖርወይ ይወቕሱ ኣለዉ። ክሳብ ትማል ሰኑይ ምሸት 1 ዶላር ኣሜሪካ 10.96 ክሮና ኖርወይ፣ 1 ዩሮ ድማ 11.77 ክሮና ተሸይጡ ኣሎ። ካብ ሎሚ መፋርቕ ንግሆ ክሮነር ቁሩብ ሓይሉ እኳ እንተነበረ፣ ሕጂ እውን 10.94 ክሮና ክሽረፍ ውዒሉ ኣሎ። እዚ ኣብ ዝሓለፈ ኣዋርሕ ካብ ዝተረኣየ ዋጋ ክሮና እቲ ዝደኸመ ኮይኑ፣ ኣብ ጽድያ 2020 ለበዳ ኣብ ዝጀመረሉ እዋን ምስ ዝነበረ ድኹም ዋጋ ዝወዳደር እዩ። ሸርፊ ፓውንድ ብሪጣንያ እውን ብተመሳሳሊ 13.73 ክሮና በጺሑ ኣሎ። መብዛሕትኡ ምንቁልቋል ዋጋ ክሮና ምስ ምሕያል ዶላርን ዩሮን ዝተኣሳሰር ክኸውን ከሎ፣ ገለ ኣውፈርትን ተንተንትን ባጤራ ግና ብሰንኪ ግጉይ ፖሊሲታት ጸጋማይ ማእከል መንግስቲ ኖርወይ ይብሉ። ኣዝዩ ድኹም ኣመራርሓ፣ ዘይርትዓውን ህዝባውን ቀዳምነታት፣ ንነዊሕ እዋን ዝጸንሕን ምፍጣር ክብርታትን ዝኽልክል ፖሊሲ ግብሪ፣ ከምኡውን ካብ የማንን ጸጋምን ዝመጽእ ፖለቲካዊ ዕንደራታት ኣብ ወፍሪ ዘስዕቦ ሓደጋ ኣዝዩ የዕብዮ ኣሎ ክብል ክኢላ ጉዳያት ፋይናንስን ገዲም ነጋዳይን ኣንደርስ ኦናርሃይም ንጋዜጣ ዳገንስ ኔሪንግስሊቭ ገሊጹ። ኣብ ክልቲኡ ንግዲ ኖርወይን ኣህጉራዊ ንግድን ን40 ዓመታት ዘሕለፈ ኦናርሃይም፣ ኣብ ኖርወይ ዝርከብ ናይ ደላሎ ትካል ካርኒግን ኣብ ውሽጢ ሃገር ዝካየድ ስርሓትን ንሓያሎ ዓመታት ዝመርሐ እዩ። ንሱን ብርክት ዝበሉ ካልኦትን ምድኻም ባጤራ ክሮና ኣብ ኖርወይ ቁጠባዊ ፖሊሲታት ዘሎ እምነት የንቆልቁል ምህላው ዘንጸባርቕ እዩ ኢሎም ከም ዝኣምኑ ገሊጾም ኣለዉ። እምበኣር ክቡራት ሰማዕትና፣ ንሎሚ ሰሉስ 2 ሚያዝያ ዝተዳለዉ ሓጸርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።